ካልአይቲ መልእኽቲ ጳውሎስ ናብ ጢሞቴዎስ ካልአይ ጢሞቴዎስ ዝተጻሕፈሉ ጊዜ ጳውሎስ ካብ እስር ቤት ወፂኡ ረብዓይ ሐዋርያው ጉዕዙኡ ንድሓር እዩ። እዚ ድማ ንኻልኣይ ጊዜ ተኣሲሩ ኣብ ዝነበረሉ እዩ። እዚ እስር ቤት ኣብ ትሕቲ መሬት ዘሎ ብዙሕ ቆራሪ ቦታ ከም ዝኾነ ከም ገበነኛ ብሰንሰለት ሓፂን እዩ መከራ ጸጊቡ። ኣዕሩኽቱ ኣበይ ቦታ ከም ዝተኣስረ ስጋብ ዘይፈልጡ ከቢድ ሽግር እዩ ገጢምዎም። ኣብዚ ድማ ጳውሎስ ስጋብ ህይወቱ ቀቢጹ ናይ ምስንባቱ ጊዜ ከም ዝቐረበ የመልክት። ጳውሎስ ኣብ መእተዊኡ ንጢሞቴዎስ ዘሎ ፍቕርን ኣብ ኩሉ ምዕባይ ክኾነሉ ይዛረቦ። ጢሞቴዎስ ሕጂ ንጳውሎስ ጠቓምን ብዙሕ ብሉጽ ነገር ዘሎ እሙን ኣገልጋሊ ኢየሱስ ክርስቶስ ኮይኑ እዩ። ጢሞቴዎስ ኣብ ልዕሊኡ ዘሎ ጻውዒቱን ኣብ ልዕሊኡ ዘሎ ውህበትን ብትብዓት አጸቢቑ ተረዲእዎ እዩ። ንሓቂ ብምሕላው ንኻልኦት ብምድላው ሰዓብቲ ገይርዎም እዩ። ኣብ ኣገልግሎቱ እዞም ደቂ መዛሙርቲ ድማ ከበድቲ ሽግራት እኳ ንምሕላፍ ድልዋት እዮም። ናብ ኢየሱስ ክርስቶስ ምጥማትን ምርኣይን ከቋርጹ የብሎምን። ጳውሎስ ንጢሞቴዎስ ፈቲንዎ እዩ። ብሉጽ ዝኾነ መርዳእ ክህልዎ ዘይኣምላኻዊ ዘይሰናይ ዝኾነ ክቃወምን ክነጽጎን ሓቀኛ ዝኾነ ናይ ሓቂ ቃል ኣገልጋሊ ክኸውን ንህይወትካ ብንጽህና ምሕላው ክኽእል እዩ ኣጥቢቑ ዝሓቶ። ጳውሎስ ሕጅም ንጢሞቴዎስ ዘጠንቅኦ ካብቶም ሰናይ ዘይደልዩ ጓሓሉት ነቲ መጓሳ ኣምላኽ ዘይንሕፉ ሓሰውቲ መምሃራን ኣብቲ መጨረሻ ዘመን ካብ ዝተስኡ ፈተውቲ ርእሶም ዝኾኑ ንሱን ምስኡ ዘለዎ ኣመንቲ ክጥንቀቑሎም እዩ መኺርዎም። ጳውሎስ እንደገና ንጢሞቴዎስ ዝብሎ ነቶም ዘይእሙናት እቲ ምንጮም ዝኾነ ምርዳእ ካበይ ምዃኖም ከስተውዕልን ንርእሱ ከዳሉ ብሓይልን ጸዓት ቃል ኣምላኽ ብተወሳኺ ጳውሎስ ንጢሞቴዎስ ዘተሓሳስቦ ብዓብይ ጸዓት ደው ክብል ብግዚኡን ብዘይግዚኡን ነቲ ቃል ክሰብኽን ስጋብ መወዳእታ ኣገልግሎት ክምልእን እዩ። ዝተጻሕፈሉ ዕላማ ካልኣይ ጢሞቴዎስ ናይ መወዳእታ መምርሕን ምትብባዕን ንምሃብ ነቲ መርሒ ፓስተር ኣብ ቤተ ክርስቲያን ኤፌሶን ዝኾነ ጢሞቴዎስ እዩ ተጻሒፉ። እቲ ቀንዲ ቃል ኣብ ካልኣይ ጢሞቴዎስ ምዕራፍ 2 ቁጽሪ 15 ዘሎ ኮይኑ ንርእስኻ እቲ ቃል ሓቂ ብቕንዕና ዘማቐል ዝሕፍር ዘይብሉ ፍቱን ዓያይ ጌርካ ንኣምላኽ ከተርእዮ ጸዓር። ካልኣይ ጢሞቴዎስ ተጠንቂቕና እንተዳ ሰሚዕናዮ ኣብ መጨረሻ ካብ ዝበሎ ቃላት ናይቲ ዓብዪ ናይ እግዚኣብሔር ሰብ ናይ መወዳእታ ቃላት ንጢሞቴዎስ ከምኡውን ንኹሎም ንክርስቶስ ብእሙንነት ዝስዕቡ ንርእስኻ ከም ጅግና ቃል ኪዳን እቶ ንሓቂ ንቓል ሓቂ ፍለጦ ሽዑ ብመንፈስ ቅዱስ ሓይሊ ብርትዓየ ክኾነልካ እዩ። እዚ ዝረኣናዮ ድሕሪ ባይታ ናይ ካልኣይ መልእኽቲ ጳውሎስ ናብ ጢሞቴዎስ ኮይኑ ምዕራፍ 1 ቁጽሪ 1 ጳውሎስ ከም እታ ተስፋ ናይታ ኣብ ክርስቶስ ኢየሱስ ዘላ ህይወት ብፍቓድ ኣምላኽ ሐዋርያ ኢየሱስ ክርስቶስ ዝኾነ ናብ ጢሞቴዎስ ፍቕሪ ወደይ ካብ እግዚኣብሔር ኣቦናን ካብ ክርስቶስ ኢየሱስ ጐይታናን ጸጋ ምሕረት ሰላም ምሳኻ ይኹን። ምስጋናን ምትብባዕን ቁጽሪ 3-5 እታ ኣባኻ ዘላ ልግቢ ዘይብላ ቅድም ኣብ ሉኢስ ዓባይካ ኣብ ኣውኒቄ ኣዲኻውን ዝሓደረት እምነት እናዘከርኩ ኣባኻ ድማ ከም ዘላ ተረድያ ኣለኹ። ንብዓትካ ዘኪረ ብታሕጓስ ምእንቲ ክመለእሲ ክርእየካ እናናፈቕኩ ብጸሎተይ ለይትን መዓልትን ከየኰርኩ እናዘከርኩኻ ነቲ ካብ ኣቦታተይ ጀሚረ ብንጹሕ ሕልና ዘገልግሎ ዘለኹ ኣምላኽ የመስግኖ ኣለኹ። ቁጽሪ 6-7 በዚ ምኽንያት እዚ ኣምላኽሲ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እሞ ነቲ ብምንባር ኢደይ ኣባኻ ዘለዉ ህበት ኣምላኽ ክትሕድሶ የዘክረካ ኣለኹ። ደጊም ብሓይሊ ኣምላኽ መንቲ ወንጌል ምሳይ መከራት ጽገብ እምበር ብምስክር ጐይታና ወይስ በኣይ ብእሱሩ ኣይትሕፈር። ኣምላኽ ብፍቓድ ርእሱን በቲ ብክርስቶስ ኢየሱስ ቅድሚ ዘመናት ዓለም እተውሃበና ጸጋን ኣድሓነና ብቅዱስ ጽዋዓውን ጽዋዓና እምበር ብግብርና ኣይኮነን። ሕጂ ግና ብምግሃድ መድሓኒና ኢየሱስ ክርስቶስ ተገልጸ። ንሱ ንሞት ዝሰዓሮ ንህይወትን ዘይምጥፋእን ብወንጌል ናብ ብርሃን ዘውፅኦ ነዚ ኣነ ኣዋጅን ሐዋርያን መምህር ኣሕዛብን ክኸውን ተሸምኩ። ብምኽንያቱ እውን እየ እዚ ሓሰር እዚ ዝጸግብ ዘለኹ።
ግናኸ ብመን ከም ዝኣመንኮ ፈልጥ እየ ነቲ ገንዘብ ሕድርውን ክሳዕታ መዓልቲ እቲኣ ምሕላው ከም ዝከኣሎ ተረዲእዮ ኣለኹሞ ኣይሓፍርን እየ ነቲ ካባይ ዝሰማዕካዮ ጥዑይ ቃልካ በቲ ኣብ ክርስቶስ ኢየሱስ ዘሎ እምነትን ፍቕርን ንምሳሌ ሓዞ ነቲ ተቐበልካዮ ጽቡቕ ሕድሪ በቲ ኣባና ሓዲሩ ዘሎ መንፈስ ቅዱስ ሓልዎ ቁጽሪ 15 እቶም ኣብ እስያ ዘሎ ኩላቶም ካባታቶም ካፋጊሎስን ሄርማጊኖስን ከም ዝኸድዑኒ እዚ ትፈልጥ ኣለኻ ኤኔሲፎሮስ ናብ ሮሜ መጺኡ ኣዝዩ ደለየንን ረኸበንን ብዙሕ ሰዓፈ ሕሽውለይ በቲ መውቋሒ እውን ኣይሓፈረን እሞ እግዚኣብሔር ንቤቱ ምሕረት ይሃብ በታ መዓልቲ እቲኣ ምሕረት ካብ ጐይታ ክረክብ እግዚኣብሔር ይሃቦ ኣብ ኤፌሶን ክንደይ ከም ዘገልገለኒ እውን ካባይ ዝበለጽ ንስኻ ትፈልጥ ኢኻ